ሕጅስ ፊልስ ከም ኣነስ ኣበይ ተነበርኩ ይሕሸኒ ነይሩ ትብል? ኣብቲ ቀደም ዶ ብኻ ተመሪዐ ትብል ዋላስ ኣብዚ ሕጂ? ኣበይ እሞ? ቀደም ብኹሉ ነገር እዩ ኬፍ ዝብል ንዓይ። ንቐደም ክምለስ ይደሊ እየ በቃ። ሕራይ እስከ ንክስታይ ክኾነናስ፣ ማለት ካብቲ ናይ ቀደም መርዓ ሕጂ እንታይ ደስ ይብለካ ነይሩ? ማለት እንታይ ዝኾነ ባህ ይብለካ እቲ ኣካይዳ ወይ እቲ ኣቦኻ ኣዴኻ ዘምፅኡልካ ደይኮነስ እቲ ብኡ ዘሎ ባህሊ፣ ዋላ ብናይ ሕጂ ከተማ መርዓ እሞ ንረኣዮ፣ ማኪና ተሸሊሙ ኢልካ ትኸይድ። ኣብቲ ግን በቕሊ ተሸሊሙ፣ ዓርኪ ንመርዓትካ ዓርኪ ሒዝዋ ይመፅእ። ከምዚ ናይ ሎሚ ዕርካ ዕርኽ እውን ኣይኮኑን፣ ፅኑዓት እዮም ነይሮም። ኣሚንካ ኢኻ እዋ፣ እዋ፣ ያ። ያ። እቲ ኣብኡ ዘሎ እቲ በቃ እቲ ስእላዊ ዝኾነ ኣሎ ምሽ? እዋ፣ ብጣዕሚ። ኣበየናይ ተዝምርዖ ምሓሸኒ ገለ ትብል? ኣጆኻ፣ ናይ ሕጂ ቀደም ተይልካ ክንመርዕወካ ኢና፣ ትሸገር። እወ፣ ንቐደም ክዳውንቲ ኣሎ፣ ኣፍራስ እውን ኣለዉ፣ ፍቲ ጆሞ። ኣጆኻ። ሕጂ ኣነ ፕራክቲካሊ ይፈልጦ እቲ ናይ ዓዲ ነገራት ገለ መለ ኣብኡ ከለኹ እየ ዝፈልጦ፣ ግን ደስ እዩ ዝብለኒ። ብሓፈሻ እቲ ቀደም ዝበሃል ግዜ ፈትዎ እየ ኣነ። ዋላ ንባዕሉ እቲ ባህሊ፣ እቲ ሕግታት፣ ኩሉ እቲ ስርዓታት ገለ ደስ ዝብለኒ እዩ። ዋላ እቲ ኩሉ ዝነበረ ምክብባር ገለ መለ፣ ዋላ ካብቲ ኣብ ናይ ደቂ ኣንስትዮ ዘሎ ህርፋን ገለ ምሽ ኣለካ። ነታ ሰበይትኻ ባዕልኻ ክንደይ ኢኻ ትሃርፋ፣ ከመይ፣ ዋላ እውን ንኽትሪኣ እውን ግዜ ኣይትረክብን። ከምኡታት ስለ ዝነበረ፣ ዕቃበታት ስለ ዝነበሮ ሲ ሞር ህርፋን ከኣ ነይርዎ እዩ። ጀነራልስ እቲ ናቶም ግዜስ ጥዑም ነይሩ። ኣብኡ ክትምለስ ደስ ይብለካ እዩ። እዚ ክብለካ ከለኹ ግን ኣብዚ ሕጂ ዘሎ ግዜ ቴክኖሎጂ ጸሊኤዮ ገለገለ ማለት ኣይኮነን። ናቱ ጽቡቕ ነገራት ከኣ ኣለዎ። ብሓፈሻ ግን እሱ እቲ ጥዑም ነይሩ ኮይኑ ይስምዓካ። ጽቡቕ ኣገላልጻ እዩ ፊልድ ሓወይ። እስከ ሙና ከ እንታይ ሓሳብ ኣለኪ ኣብዚ? ዋእ፣ ኩሉ እኮ ጎይታና ገሊጾሞ እንድዮም። ኣብዚስ በሊሕ እዮም። እዋ፣ እዋ፣ ኣብዚስ ገሊጾም። ልክዕ እዩ በቃ። ኩሉ ነገር ስኒ ከምዚ ብቕኑዕ ልቢ፣ ብንጹህ ልቢ ስለ ዝነበረ ኣብቲ ግዜ እቲ ሞር ደስ ይብለካ። ኣነ ኣብቲ ናይ ቀደም በልኩ ነይረ፣ ብናተይ ምርጫ ማለት እዩ። እቲ ካልእ ካልእ ግን ኩሉ ገሊጽዎ እዩ። ጽቡቕ፣ ጽቡቕ መግለጺ እዩ ሙና ሓፍተይ። ያ። እሺ፣ ናብዚ ናብ ጋንታ ባይቶና ኣኸብል። ኣያ በየነ። ኣያ በየነ፣ ጎርዮም ድዮም ናቶም ዘይኮነ። ጓዛ ዕብዲ፣ ጓዛ ዕብዲ፣ ኣሞራ ገሸት ትምለስ ተኒሳ ወዲ። ጉይለይ። ኣታ ግርማ ዓዲ፣ ናባኻ እስከ ቢኑ፣ እንታይ ሓሳብ ኣለካ እስኻ ካብዚ? እወ፣ እዚ ዘይፍታሕ ግድል እንዲ። እወ። እቲ ናይ ቀደም ጥዑም ነይሩ፣ ጽቡቕ እዩ። እዚ እውን ከዓ ከምኡ እዩ ልክዕ ማለት እዩ። ማለት ኣብቲ ናይ ቀደም ወላ እቲ ደረጃ ንቕሓት ኣይሃሉ፣ ወለድና ስለ ዝነበሩ፣ ወለድኻ ከዓ ስለ ዘለዉ፣ ፍለጣ ኣይትፍለጣ ምስ መጸት፣ በድላ ኣይትበድላ፣ ስድራ እዮም ሓዳር ደግብሩኻ። ኪዲ ንሕና እውን ብኸምኡ ኢና ሓሊፍና እንዳበሉ ሓዳር ደግብሩኻ ነይሩ። ምናልባት ኣብዚ ሎሚ ግዜ ክሪኦ ከለኹ ከዓ ልክዕ ዋላ እቲ ስደት እውን ኣሎ ንፈቱ። ሕጂ እቲ ስደት ደምፅኦ ከዓ ኣብዚ ከዓ ድምዕድ የለን። ልክዕ እቲ ናፅነት ኣለዎ፣ ነገር ኣለዎ። እሶም እውን ካብ ባህልኻ ምውፃእ ኣለዎ። ምናልባት ካብቲ ዓድኻ እንድሕር ወፂኻ ሲ ኩሉ ነገር እዩ ዝውገድለካ። ባህልኻ፣ ኩሉ ክብርታትካ ገለ ስለ ዝብሕጎ ከምዚ ትርኢ። እዚ ዝያዳ ከዓ እዚ ናይ ሕጂ ብልጫ ከዓ ከምዚ ተፋሊጥካ ክልቴኻ ምሽ ኣሎ። ኣብ ኢኮኖሚ፣ ኣብ ኩሉ ነገር ገለ ተረዳዲእካ ትኸደሉ ኣለኻ፣ ዋጋ ዝኸፍለሉ ኣሎ። ሕጂ እቲ ዝምርኮስ ቀንዲ እንታይ እዩ? ኣብ ደረጃ ንቕሓት ጥራይ እየ ዝብል ኣነ። ደረጃ ንቕሓት ናይቲ ሰብ ንሓዳር ዝኣቱስ ከመይ ዓይነት ሰብ እዩ? ንሓንቲ ጓል 18 ምፂኻ ሕጂ ትኣትዎ፣ እተን ናይ ቀደም ደቂ 18 ዘይኮናስ ደቂ 13 በዓለት ዘይምርዓዋ ነይረን። ናይ ሎሚ ግን ደቂ 18 ዋላ ደቂ 24 ተቆዶ ቆዶ ተለይኮነ ሕምጣጥ ኢልካ ዝግበር ክስታይ ከምዚ ባህሊ ናይ ምዕራብ ስለ ዝወረረና ጥራይ፣ ካብ ባህልና ስለ ዝወፀና ጥራይ ኢና ንሰደድ እምበር እቲ ኩሉስ ኣብ ነናይ መድረኹስ ኩሉ ጥዑም እዩ። ድሓር ከምቲ ወለድና ዝብልዎ ሲ ሃብትን ገንዘብን ካብ ወላዲ ይውረስ፣ ለባም ሰበይቲ ከዓ ካብ ፈጣሪ ትውረስ። ናይ ብሓቂ፣ ናይ ብሓቂ ብሂለይ። ናይ ብሓቂ ጽብቕቲ ኣገላልጻ እያ። ሰገነይ ከ እንታይ ሓሳብ ኣለኪ? ኩሉ ትሪእዎ እንድዩ። ግን ኣብቲ ናይ ባህሊ ይሓይሽ ይብል ኣነ። ዋላ ነናቱ ጽባቐ ኣለዎ እንድዩ። ግን ኣብቲ ናይ ቀደም ደስ ደስ ምበለ። ኣበይ እሞ እያ? ኣበይ እሞ? ዳስ ኣይምበልና፣ ሆቴል ኣይምበልና፣ ገረብና ቀንጢስና፣ ቆጽልና ቀንጢስና። ደሓን ናብ ጋንታ ኣርስትና እስከ ሄሉ ሳይሞነይ እንታይ ትብሉ? ኣነ እኳ ኣብቲ ናይ ቀደም ተዝኸውን ደስ ምበለኒ። ምኽንያቱ ኣብኡ ንጽህና ነይሩ። ቀዳማይ እዚ ወለድኻ በቃ ዘይትፈልጣ ታሽዓ መዓልቲ ምጾምካስ በቃ ልብኻ መሊእልካ ዝተቕበል። ካልእ ከኣ በቃ ምትእምማን ነይሩ። ወላ እቶም ወለዲ ንባዕሎም ንኣብነት ሕጂ ኣብዚ ሕጂ እንድሕር ርኢናስ እንድሕር ሓንቲ ጓል እንድሕር ዝኾነ ወዲ እንድሕር በዲልዋ ወይ ከዓ ንእሽተይ ነገር እንድሕር ጌጋ እንድሕር ገይርዋ ነቶም ወለዳ ትነግሮም ጠንጢንካዮ ምጽእ ገለገለ ናይ ምባል ግዜ ኣሎ። ኣብ ናይ ቀደም ግን እታ ጓሎም ወላ ተበዲላ ከላ ኪዲ ሓዳር ከይገበረ እዩ ዝበሃል። እንድሕር ወዶም እንድሕር በዲሉ ከዓ ከምኡ ይኾርዩ፣ ኮይዶምስ ይኾርዩ። ኣብዚ ናይ ሕጂ እንድሕር መጺኻ ግን ወዲ ይበድል፣ ወላ ንእሽተይ በደል እንዳሃለወት ከላ በቃ ጠንጢንካዮ ምጻእ፣ በቃ ጠንጢንካዮ ምጻእ ገለ ነገር። ካልእ ግዜ ርኪብና እንታይ ይግበር? ሕጂ ብዚ ናይ ቀደም ብጣዕሚ ጽቡቕ። ሄሉ። ኢሎሞ እዮም ኩሉ። ኣዎ፣ እሺ፣ ሓሳብ። ከም ሓሳብ ከዓ ዋላ ኣብቲ ናይ ቀደም ጥዑም እቲ ናይ ቀደም ግዜ ማለት ወለድና ጽቡቕ ሓዳር ነይርዎም፣ እምነት ነይሩ፣ ፍቕሪ ነይሩ ገለ። ካብኡ ናብኡ ከዓ ጸቕጢ ነይርዎም። ማለት ወለድናስ ምሻሎ ጽቀጣ ነይረን ኣብ ሓዳር ኣብ ኩሉ ወላ ሓንቲ ነገርሲ ሕጂ ምስዚ ዘሎ እዚ ናይ ሕጂ ርኢኻ ከዓ ትመርጽ ኢኻ። ማለት ኩሉ ሓደ ዓይነት ኣይኮነን። ትመርጾ ነገር እውን ኣሎ። ሕጂ ቴክኖሎጂ ስለ ዓብሊልዎ ዘሎ እዩ እምበር ነናቱ ጽባቐ ኣለዎ እየ ዝብል ኣነ። ግን ኣብቲ ናይ ቀደም ከዓ ክትምለስ እቲ ባህሊ እቲ ገለ እቲ እምነት እቲ ገለ እዩ ኩሉ ጸቒጥዎ እምበር ነናቱ ጽባቐስ ኣለዎ። እወ፣ እንታይ ድዩ ኣብዚ ባዕልኻ ርኢኻ፣ ቲክቶክ ርኢኻ፣ ፌስቡክ ርኢኻ ገለ። እቲ ናይ ቀደም ግን ወለድኻ ደምጹልካ፣ ኣቦኻ ይኹን ኣዴኻ ዘምጸልካ። ሕጂ እንታይ ድዩ ሞጣዕማ ሃወይ፣ ሽዑ ግዜ ባህሊ እዩ ዝጸቕጠካ። እቲ ባህሊ እኮ እዩ ዝጸቅጥ ቀንዲ። እታ ጓል ጓል 13 ዓመት ትኹን ጓል 18 ዓመት ትኹን ምስ ኣምጽዋ ወለዳ ሰጥ ኢላ እያ ሓዳራ ትገብር። ምንም ትሓቶ ነገር የብላን። ትወልድ፣ ትሰርሕ፣ ገለ ብዙሕ ሓላፍነት ትስከም። ወለድና ጥዑማት እዮም ኣቢለ ማለት ኣይኮነን። ኣነ ፈትዮ እየ፣ ንዕየ ዝፈትዎ ሓቂ ንምዝራብ ግን ሕጂ ግን እሰን ከዓ ዝጸቐጦ ብዙሕ ተጸቐጦ ከዓ ኣለዋ ስድራና ማለት ወለድና ማለት እዩ። ሕጂ ኣብቲ ትፍልልዩ እቲ ወላ እቲ ጓል ወድን ሕጂ ተመላሊእኻ ክትከይድ ብኩሉ ተረዳዲእኻ ክትከይድ ብዙሕ ጽቡቕ ነገር ኣለዎ ኖ? ኣለዎ እቲ ምዕባለ ዘምጽኦስ ጽቡቕ እዩ። ተረዳዲእኻ ትወልድ፣ ተረዳዲእኻ ስራሕካ ውዒልካ ትኣቱ ገለ ጽቡቕ ከዓ ብዙሕ ስለ ዘለዎስ እሱ ደምና ስለ ዝኣተወ እዩ እምበር እዚ እውን ናቱ ጽባቐ ኣለዎ። እዚኣ ምናልባት ኣብቲ ፍትሕ ገለ ምናታት ጥራይ ኣይንስቀጥ ማለት እዩ። ኣብቲ ድሌታተን ናተን በዓል ደጋ ሓለፍኦ ድሌታተን። እወ፣ ጽቡቕ ሓሳብ። ንኣብነት እቲ ፍሉጥ ሕማም ናይ ኣዴታት መፂእ ገለ ገለ ዝፈልጠለን የለን። ሓቂ ኣብዚ ዝሐለፍኦ ቃንዛ ጸቕጢ ሲ ኣዝዩ ከቢድ ነገር እዩ ማለት እዩ። ናይ ብሓቂ። ሎሚ ግን ኦፕን ኮይነን ዝዛረባ ፕላስ ስጋብ ንስኻ እውን ትፈልጠሉ ግዜ ኣሎ ማለት እዩ። ሓቂ ሕጂስ በዓል ኣዴና ዝሐለፍኦ ስቓይስ ኣዝዩ ከቢድ እዩ። ማለት ኣደ መፅያስ ከም ፈራይት ሰራሒት ሰንካቲት ገለ ከምኡ እየን ሓሊፎም። ሕጂስ ከምዚ ከዓ ዕንወት ከም ዘሎ ከዓ ንፈልጥ ኣለና። እቲ ናቱ ከዓ ኣንጻር ናቱ ከዓ ኣብዚኣ ከም ሓሳብ ናተይ ከዓኒ እቲ ርዝነት ሓዳር ግን ኣብኡ ነይሩ። ሓዳር ክበሃል ከሎ ማዕረ ክንደይ ከቢድ ምዃኑ፣ ማዕረ ክንደይ ማለትሲ ሓዳር ብጣዕሚ ከቢድ ከም ዝኾነስ ኣብቲ ናይ ቀደም እምበር ኣብዚ ናይ ሕጂ በቲ ማጆሪቲ ክንዛረብ ተኾይና ዳርጋ ሓዳርሲ ከም ተቐሊሉ እዩ ዘሎ ምሻሉ ከምዚ ክስታስ ክብርስ የብሉን። ኖርማል ትምርዖ፣ ኖርማል ትፋታሕ፣ ኖርማል ገለገለ ኮይኑ ኣሎ። ኣብቲ ቀደም ግን እቲ ርዝነት ሓዳር ዝበሃል ከዓኒ ኣለዎ ነናቱ ብልጫ ከምቲ ዝበልናዮ እንድዩ። ከም ዝበልካዮ ከምኡ ክስታይ ኣለዎ ኣብዚ ከዓ። እሱ እኮ ኣባና እዩ ዝምርኮስ፣ ኣብ ደረጃ ንቕሓት ናትና እዩ። እንድሕር ምሳይ ኣለኺ እስኺ፣ ምሳይ ሓንቲ ለይቲ ሓዲርኪ ክትስንክሊ ክትጸሚ ገለ ኩሉ ትኽእሊ ኢኺ። ኣነ ግን ነቲ ናትኪ ሕማም ነቲ ናትኪ ስንክልና ኢንጆይ ክገብሮ እየ፣ ምሳይ እየ ዝነብር ኢለ እንድሕር ንነብሰይ ኢሚነያ ዋጋ ከፊለ ኢለ ወይ ስለምንታይ ዘይነብር? ሕጂስ ኣብ ደረጃ ንቕሓት ናህና እዩ ዝምርኮስ። ትኣትዎ ከለኻ ትምስርቶ ከለኻ እቲ ሓዳርሲ ማዕረ ክንደይ ዋጋ ከም ዘለዎ በቃ ናተይ እያ ከምዚ ኢለ ክነብር እየ ኢልካ እንድሕር ኣቲኻ ያ ይኸውን። ሕጂ ደረጃ ንቕሓት ናህና እዩ። እዋ፣ ሕጂ ከምዚ ብማጆሪቲ ስለ ንዛረብ ዘለና ኢና እምበር የለውን እኮ ኣይኮነን። ንፉዓት ሰብ ሓዳር ኣለዉ፣ ሓዳሮም ዘኽብሩ መሊኦም ኣለዉ። በቲ ብሓፈሻ ብዝበዝሐ ስለ ንዛረብ ዘለና ኢና እምበር። ሕጂ እውን እንታይ ድዩ ኣምፂዋ ነይሩ ኣንተ በየነ እታ ናይ ስደት እንድያ እታ ዝዓበየት ዝኸፈለ ስደት ዘምፅኦ እንድዩ። መምም ዝረኸብካዮ ክትምርዓው ከለኻ ሜስካ ከይተረዳዳእካ ክትፋታሕ ከለኻ ጠንቂ ምሽ ይኸውን። ሽዑ እቲ ናይ ድሕሪት ኢኻ ትምለስ። ግን እሱ ይኮነን እቲ ሓቂ። ሕጂ እቲ ናተን ከኣ እቲ ናይ ቀደም ከኣ ናቱ ክፍተት ነይርዎ እዩ። ናቲ ወለድናስ ከይተሓጎሳ ዋላ ሓንቲ ምንም ኣይረኣያን። በቃ ሰንከቲ ወለቲ ገለ ጥራሕ እዮም። ሰብ ሕጂ እዋን ኣነ ጽቡቕ ኣለዎ እየ ዝብል። እዎ፣ እሞ፣ ተረዳዲእካ ደስ ኢልካ ትኸይድ። ስታይ ድዩ ሕጂ ሰንከቲ ወለቲ ገለ ኣብቲ ሽዑ ሰዓት ከኣ ድዩ? ኖ፣ ኖ፣ ሕጊ ማለት ኣይድዩ ጸቕጠን መሲልካ ፊለ ባህሊ ጸቕጠን እዩ። ወለዲ ጸቕጥዎን ገለመለ ንዑ ክሕልዋ ክብላሲ ከምዚ ዝበሎ በይነስ ፐሬድ መጺዎ እንኳስ ብዛዕባ ተኣሽሙ ክዛረባስ ይስከፋ ስክፍታ ዝነበረን ወለድናስ ኣዝየን ተኣሽሙ እየን ማለት እዩ። ሕጂ እሱ ኣብ ምንታይ ንጽቀጣ ነይረን ትብል ዘለኹም? እቲ ጸቕጥስ ኣብ ምንታይ እዩ? ኣብ ኩሉ ነገር። ኣብ ኩሉ ነገር ማለት እዩ። ሕጂ ንኣብነት ናይ ኣዴናታ መጺዋ ከምዚ ኣለኒ ትብል እያ። ምስ መን እያ ትበኣስ? ምስ ደቃ እያ ትበኣስ። ንምንታይ እሞ ከምኡ ክትብሎ? ሕፍረት ነይሩ፣ ባህሊ እቲ ባህሊ እሞ ጽቡቕ እዩ። ዋላ እውን ተሓፈረት ጽቡቕ እዩ። ባዕላ ትኸእሎ ሕማም እዩ ናይ ኣዴታት። ኣይኮነን ፊለ። ንስኻ እንታይ ትገብር? ንስኻ ምስ ደቃ ክትጻረፍ ከላ ገለ ንስኻ ኣብ ባራት ትዕቆብ። ታዲያ ኮይና እግረ ኪኣቱ ከም ዝትብል ገለ ኢልካ ንስኻ ኣብ ገለ ትኸይድ። እወ፣ ማለት ሲ ጽቡቕ ኣገላልጻ እንዲኹም ገሊጽኩሞ። ዳርጋ ኣብቲ ናይ ቀደም እውን ናቱ ብልጫ ኣለዎ፣ ኣብዚ ናይ ሎሚ ብልጫ ኣለዎ። ኣብቲ ናይ ቀደም ጉድኣት ነይርዎ፣ ኣብ ሎሚ እውን ጉድኣት ኣሎ። ግን ኢሂን ምሂን ክንበሃለሉ ንምባል እንድዩ። ሕራይ እምበኣር ዝኸበርኩም ተኸታተልቲ ሙራኤል ቲቪ፣ እዚ መደብ እዚ ንዓኹም ንምዝናይ ባህላዊ ሾው እዩ። ንስኹም ድማ ላይክ፣ ሸር፣ ኮመንት ኣበልኩም ተሓባበሩና። ናብቲ መደብ ከብለኩም። ጽቡቕ ጸወታ እዩ ጸኒሑ። ማለት ሲ ኢሂን ምሂን ዝብል ኣበሃህላ ማለት ከምቲ ናይ ኣቦታትና፣ ከምቲ ናይ ባይቶና፣ ከምዚ ኢልና ኢሂን ምሂን ንብለሉ ግዜ የምጸልና ፈጣሪ። ኣሜን። ጽቡቕ። ኣብኡ ከለና ሲ ኣጠቓልል ኣቢለ መዛዘሚ። ቅድሚኡ ግን ብዙሕ ረሲዐዮ እንዲ ሃለውሎ ከብለኩም ጸኒሐ። መውረዲ ኣሎ፣ መውረዲ። ኣታ ኣምጻዮ እስከ፣ ኣቲ፣ እቲ ጠጅ እስከ ኣምጽዮ፣ እቲ ሜስ። እቲ ሜስ ኣምጽዮ። ሃለው እንዲ ከብለኩም ጸኒሐ ረሲዐዮ። ትዕላልኩም መኪሩኒ። ኣምጽሎም፣ ኣምጽሎም። ጽቡቕ። ክሳብ ዝመጸና እቲ መውረዲ። ደሓር እኳ ደርጓዕ ዳበልና እንዲና ክንዕልል። ክሳብ ዝመጸና ግን ነዛ መደብና መዛዘሚ ትኸውን። ሳይሞን፣ ማለት ሲ እስኻ ከምዚ ሕጂ ዝመጻኻ፣ ዝያዳና ኸኣ ናብቲ እዚ ባህሊ እዚ ንዕልለሉ ዘለና ሃገረሰብ ቅርብ ድበልካ ኢኻ። ተረዲኻኒ? ሕጂ ኣብዚ ሕጂ እዋን ከም ናይ ቀደም ኣሎ ዶ ዋላስ ቁሩብ ጉዱል እዩ ድዩ? ከምቲ ናይ ቀደም ኣሎ እኮ ክትብል ኣይትኽእልን እያ። ምኽንያቱ ምስ ምንዋሕ ናይ ግዜ እንዳተለወጠ መፅዩ። ንኣብነት ኣብ ስደት እንድሕር መፂና ዳርጋ ባህልና ከምዚ በቃ ሲልካ ከምዚ በዓል ጥራይ ሓሲብና እዩ ዘለና። ትኽክል። ኣብ ኣውደ ዓመት በቃ ኣብ ገለ ጥራይ ነበር ኮይኑ። እንድሕር ኣብቲ ዓዲ እንድሕር መፂኻ ግን ገለ ነገር ደኣ ተለዊጡ እምበር ኣሎ ክትብሎ ትኽእል። ንኣብነት ሕጂ ኣብ ዓዲ ምሽ ዶ ኩሉ ነገርስ ኣሎ። ወላ እቲ ዕለታዊ ናብራ እንድሕር ኢልካ በቃ ሓሪሶም ዝኣትዉ ሰባት ወላ እንድሕር በቃ ኩሉ ነገር እንድሕር ኢልካስ ኣሎ ክትብል ትኽእል። እዋ፣ ዳርጋ ጽቡቕ ኣገላልጻ እንድዩ ሳይሞን ሓወይ። ልክዕ እዩ፣ እቲ ግዜ ዘምጽኦ ዘመናዊ ነገር ዳኣተወ ይኸይድ ኣሎ። ብኩቦ ተናኽስ ዝነበርካ፣ ብዕንጨት ተናኽስ ነበርካ፣ ወይ ኤሌክትሪክ ምድጃ ወይ ጋዝ ዳስፋሕፍሐ መጽኡ ኢሎም። እቲ ዘመናዊ ቴክኖሎጂ ዘምጽኦ እውን ገለ ጽልዋታት እንዳገበረ ስለ ዝመጽእ ግድን እዩ። ልክዕ እቲ ፒውር ክመጽእ ኣይክእልን እዩ። ግን ቁሩብ እንተሎ ኣነ ደስ ዝብለኒ ከም ቀደሙ ክጸንሐልና፣ እቲ ኩቦ ብትኪ እንዳነባዕና፣ ኩቦ ኩቦ እንዳሸተትና፣ ዓኾር ዓኾር ትሽትት ህድሞና ከም ቀደሙ እንተዝጸንሕ ደስ ምበለኒ። ኖ፣ ኖ፣ እቲ ኩቦ ገለ እኮ እቲ ዝእለ ጽቡቕ እዩ። ማለት ሲ፣ ሕጂ ግድን ኣይኮነን፣ እሱ ኣይኮነን እቲ መቐረት ወይ እውን እቲ ጽባቐ ባህልስ ብኮቦ ጌርካ ዓይንኻ ስለ ዝነባዕካ ወይ ኣዴኻ ከምኡ ጌራ ክተብልዓካ ገለ፣ እዚ ከቢድ እዩ። ሕጂ ክቕየረላ ዝብል ደስ እዩ ዝብለካ። እቲ ወግዒ፣ እቲ ሓድነት፣ እቲ ክብርታት፣ እቲ ሕግታት ገለ እሱ ክጸንሕ ጽቡቕ እዩ። እዚ ግን ሩባ ከይዳ ግድን ተሰኪማ ባዕላ ክትመጽእ ኣለዋ ገለ ቡምባ ተኣትዩላ ብጣዕሚ ደስ ዝብለካ። እዋ፣ ምስቲ ቴክኖሎጂ እሞ ጽቡቕ ኣለኻ። ያ። ጽቡቕ እንዲ ፊልም ሕጂ እታ ኩቦ ሲ ብኩቦ ጥራይ ንረኣያ። ሕጂ እንጀራ ክበስል ከሎ ኣብ ኤሌክትሪክ ግን ብዕንጨይቲ ዝተሰርሐ ብፈሓምን በበይኑ መቐረቱ። ኦኬ? ኣብቲ ናይ ቀደም ብሓዊ ጽቡቕ ስለ ዝበስል ዝነበረ ዝኾነ ሕማማት ኣይነበረን። ኣብዚ ሕጂ ዝመጽእ ዘሎ ግን እቲ ኤሌክትሮኒክ ሰብ ዝገብር ሲ ብዙሕ እውን ኣለዎ። ሕጂ እታ ኩቦ ጥራይ ኣይንረኣያ፣ ብዕንጨይቲ ፈሓም ጌርካ ዝበስል መግብታት ሲ እሱ እውን ኣሎ ጽቡቕ። ቁጭ ኣቢልና ነቲ ኩቦ ጥራይ ንረኣያ ማለት እዩ። እቲ ናይ ኣብ ሃገረሰብ ዘሎ እቲ ሃልኪ ዘለዎ ነገራት ክእለ ጥራሕ እዩ ዘለዎ። ክቕየር ኣለዎ። እሱ እኮ ፊላ ዓርከይ፣ እዚ ዘመናዊ ቴክኖሎጂ ሃልኪ ጥራይ ኣይንረኣ። ሕጂ እንታይ ኣለዎ ሓደ ጽቡቕ ነገር ኣብ ባህልና ማለት እዩ። ዳስ እንታይ ኢኻ ትሰርሖ? ተዓዲ ዝሰርሖ ዳስ፣ ከባቢ ዝሰርሖ ዳስ። ኣብ ኣስመራ ሎም ዳስ ዝሰርሓልካ ኣለኹ? ኣለዉ ገዛውቲ ከምዚ ዝሰርሓልካ? እስኻ እውን ካብ ኤሮጳ ዲኻ ገለ መጺኻ እቲ ናይ ኤሮጳ ባህሊ ከተእትዎ ትደሊ። በርከ ግዜኡ ስለ ዝበላዕካሉ፣ እዚኦም ዳሰሪሖም ድዮም ገለ ሸዋ ክትድርብየሎም ትደሊ። ሰማዕ ኣለኻ? እዚ ግን ኣይፈልጦ ኢና ንሕና። ኖ፣ ኖ፣ ሕጂ እቶም ወግዕታት ገለ ጽቡቕ እዩ። እዚ ናይ ምትሕግጋዝ፣ ነንሕድሕድካ ተሓባቢርካ ውራይ ናይ ምሕላፍ ምድግጋፍ ገለ እዚኦም ጽቡቓት እዮም። ተረዲእካኒ? እቲ ሃልኪ ዝበሃል ግን ምሻሉ እቲ ከቢድ ዝገብሮ ነገራት ኣብቲ ሃገረሰብ ዘሎ ግን ብምሉኡ ክእል ኣለዎ። ንባዕሉ ኤሌክትሪክሲቲ ክኣቱ ክእል ኣለዎ። ተረዲእካ ኣለኻ? እወ፣ ሕጂ ጽቡቕ እንዲና ገላሊጽናያ ፊላ ዓርከይ፣ ይሕጽር ክነብላ። ናይ ግድን እቲ ትኪ ዝበልናዮ እኮ ትኪ ክህሉ ትምኒትና ኣይኮነን። ኣዴኻ ትኪ እዛ ጠንሸ ክትበልዕ ማለትና ኣይኮነን። ኦሬዲ ዋላ እቲ ብትኪ ዝበስል ዝነበረ መጎጎ ይኹን ጸብሒ እኮ ኣብዚ ሕጂ ግዜስ ኣድሓነት ዝብል ዘመናዊ መጎጎ መጺኡ ይመስለኒ። ብውሑድ ክቦ ትኪ ዘይብሉ መጺኡ። ግን እቲ ኣቃውማ ናይቲ ኣሰራርሓ ግን እሱ እቲ ባህሊ እሱ እዩ። ተረዲኻኒ? ከምኡ ንክኾነልና ማለት እዩ እምበር፣ እቲ ክቦ ጭስ እንዳበልካ ዳነባዕኻ ማለት ኣይኮነን። እንተ እቲ ዓኾር ዝበልካዮ ግን ከም ዓኾር ዝጥዕም ሽታ የለን። ዓኾር ሕጂ ንግራት ገለ ጠቅም ክኸውን እዩ። ትፈልጥ ኣብኡ ኩላ ከዛርበካ። ኣብዚ መሸጣ ናይ ኣባጊዕ ኣብዛ ዓዲ ሕጂ ሕልፍ ክትብል ከለኻ እቲ ዓኾር ኣዝዩ ከጽልኣካ መዓት። ምኽንያቱ ዘመናዊ ፍሩስካ ወዲ ፍሩስካ ስለ ዝበልዓ ከጽልኣካ መዓት እዩ እቲ ሽታ ዓኾር። ኣብዚ ናይ ናትና ባህሊ ወይ ድማ ናትና ወግዒ ወይ ድማ ናትና ሃገረሰባዊ ግን እቲ ፒዩር ሳዕሪ ወይ ድማ እቲ ሓሬት ዝሰትዮ፣ እቲ ናይ ሮማዲ ሳዕሪ ዝበልዖ ገለ ሽታ፣ ጽቡቕ ሽታ ኣለዎ። ኣነ ብኸምኡ እየ እምበር ብኻሊእ ኣይኮንኩን። እወ፣ እወ፣ እወ። ጽቡቕ። ኣታ ደንጊኩም ዶ? ኣንቱም ጽዮ ባትሜስ። ኣይ፣ ኣይ። ጽቡቕ ኢና ኢሂን ሚሂን ክንበሃል ጸኒሕና። ዝኸበርኩም ተኸታተልትና ንስኹም ድማ እዚ ሓበራዊ ኢሂን ሚሂን ንብሎ ዘለና ኖ፣ እዚ ባበልጽ፣ እዚ ባበልጽ ነይሩ ኢልኩም ኣብ ቦታ ኮመንት ጸሓፉልና ኢኹም። ናብ ካልእ ሕቶ ከብለኩም። እዚኣ እውን ከምኡ እያ፣ ዳርጋ ሓበራዊ ኢሂን ሚሂን ንበሃለሉ። ምስኣ ተተኣሳስር እያ፣ ብዙሕ ኣይኮነን፣ ብዙሕ ግዜ ንበልዐላ ኢና እዚኣ። ሓዙ። ማዕርነት ዝብል ናይ ክልተ ሰብ ቃል ኪዳን ማለት ሓደ ወድን ሓንቲ ጓልን ከመይ ትርእይዎ? ኣብ ህይወት ሓዳር ከመይ ትገልጽዎ? ብመን ክጅምር? ብፊሊ እንደ ጀሚረ። ብሳይሞ። ኣብ ሓዳር ግን ኣይበጻሕካን ምሽ ሳይሞን? በቃ። ኣበየ። ዋ፣ እሞ ብኸም ንሪኣቶ ናይ ሓዳር ስለ ካብተን ተመክሮ ዘለወን እኮ። ደሓን ማዕርነት እኮ ግድን ሓዳር ስለ ዝገበርካ ገለ ኣይኮነን። ማዕርነት ማለት ንኹላና እዩ ዝውክል። ግን ኣብ ሓዳር ግንሲ፣ ማለት ጽቡቕ ድዩ ዋላስ ሕማቕ? ማዕርነት ዳበልካስ እስከ ኢሂን ሚሂን ንበሃሃለና። ካብቲ ኣብ ኣተራጉማና ከይከውን ጌጋ ይብል። እዋ፣ ከመይ? ማዕርነት ማለትሲ ከምዚ ናይ ክልቴኻ ማዕረ ምዃን ማለት እዩ። ልክዕ ንሰበይትኻ፣ ንኺዳንካ ማለት ከኣ ኣካልካ ስጋብ ዝኾነ እቲ ሓዳር ማዕረ እዩ። ንኹላትካ ከኣ ማዕረ እዩ ዝጸልካ። ሕጂስ ማዕርነት ኣብ ሓዳር ማለተይሲ፣ ሕጂ እቲ ገለ ጎዳኢ ባህሪ ዝኸውን ዘሎ ነበርና ኣንቶይ ማለት እዩ። ኣነ ምስ ሰበይተይ እንድሕር ስራሕ ውዒልና፣ ቅድሚኣ ተፈዲሰ ኣብቲ ናይ ቀደም ማለት እዩ። ሰበይቲ እንድያ እሳ፣ እሳ ክትመጽእ ኣለዋ ክሰርሕ ኢለስ ኮፍ ኢለ እጽበ ኣነ። ኣብዚ ናይ ሕጂ ማዕርነት ግን ግቡእይ ምዃኑ ፈሊጠ፣ እቲ ሓዳር ናይ ክልቴና ምዃኑ ፈሊጠ፣ ኣነ እውን ጸብሒ ክሰርሕ ክኽእል ኣለኒ። ስለዚ ኣብቲ ነይሩ እዩ ካብ ቀደም፣ ግን እቲ ኣብቲ ኣተረጓጉማ ናይ ጌጋ ኮይኑ ዝረኣየኒ። ስለዚ ማዕርነት ኣብ ሓዳርሲ ኣገዳሲ እዩ፣ ጽቡቕ እዩ። ሸር ምግባር እቲ ሓዳር ማለት እዩ። ኣነ ከምኡ እዩ ዝርዳእ። ጽቡቕ ኣገላልጻ እዩ ብይነ። ሰገነይካ? ማዕርነት እኮ ዋላ ጽቡቕ እንድሕር ዋላ ይኹን፣ እዛ ሰበይቲ ናይ ሰበይቲ ክትሰርሕ ኣለዋ፣ እቲ ሰብኣይ ከዓ ናይ ሰብኣይ ክሰርሕ ኣለዎ። እሱ እዩ ባህልና። ሰበይቲ ናይ ሰበይቲ ክትሰርሕ ኣለዋ፣ ሰብኣይ ናይ ሰብኣይ ክሰርሕ ኣለዎ። ሰብኣይ ውሻጠ ክኣቱ የብሉን መስለኒ። ከመይ እዩ ውሻጠ ክኣቱ? እወ፣ ከም ናይ ቀደም ባህልና ተኾይኑ ኣዝዩ ዋላ ጠምዮም ከለዉ እዮም ጊባቦ ከፊቶም ዘይበልዑ። ሕጂ እታ ሰበይቲ ተዘይመጽያስ ዋላ ምዉት ተሓደሩ እውን ኣይከፍቱን እዮም። ስለዚ ድኻም። ኣዋ፣ ሕጂ ብመንጽር ከምኡ ትሪኦ ድኽመት ኣሎ። ብመንጽር በቲ ባህሊ ክትሪኦ ኸዓ ቁሩብ ክብድ ይብለካ። ሰበይቲ እያ እዚኣ። ኣብ ኣራብሳ ንቕመጥ ኣለና። ነብሰ ጾር ኣሎ። ሃንደበት ካብ ኣራብሳ ንጎፋ ቀይርና ገዛ። ምስ ቀየርና ሓንቲ ለይቲ ትሓርስ እሞ ኣብቲ ቦታ ዝፈልጦ ሰብ የብለይን። ሰበይተይ ሓሪሳ ኪዳነ እያ። ኣነ ኩሉ ነገር ኣልየ ኣለ መለይ ተበልክዋሲ እንታይ ይኸውን? ሰበይቲ ተቐይራ ማለት ድዩ? ኣካለይ ደይኮነትን፣ ኪዳነይ ደይኮነትን። ዋጋ ክኸፍለላ ኢለ ደይኮንኩን ኣምፂኣ እዛ ሰብ እዚኣ። ይገብረላ እምበር ንመን እየ ክፅበ? ምሳይ ክትነብር ኢለ እኮ እየ። ስለዚስ ሕጂ እቲ ኩሉ ነገር ደቂ ኣንስትዮ ዝገብሮ ስለ ዝገበርኩላስ ናይ ሰበይቲ ስራሕ ሰሪሕካ ማለት ኣይኮነን። ሸር ምግባር እዩ ማለት፣ ማዕርነት ሸር ምግባር እዩ። ኣብዛ በየነ ሓወይ ትምልሳ ዘለኻ ግን እዛ ማዕርነትን ሓልዮትን ተሓዋዊስካ ኣላ መስለኒ። ኣነ ሕጂ እንታይ እስከ በታ ናተይ ሓሳብ ክዛረብ ማለት እዩ። ክብረት ማለት ወይ ንመጻምድትኻ ሲ ከም ነብስኻ ማለት እዩ። ሓደ ኣካል ማለት ኢኻ። ክትሓልየላ ወይ ክትሓልየሉ እዚ ግድን እንድዩ። ማዕርነት ኢሉ ዝመጽእ ዘሎ ኣብዚ ግዜ እዚ ግን ፌሚኒዝም ዝበሃል ነገር ማለት እዩ ብናይ ደገ ሳይድ ኢፌክት ብጣዕሚ ኣለዎ ንዓይ ማለት እዩ። ኣነ ክገልጾ እንታይ መስለካ፣ ቁሩብ ካብ ተፈጥሮና ውፅእ ኢልና ኣለና ደቂ ኣንስትዮ ብፍላይ ከዓ። ወላ ብመፅሓፍ ቅዱስ ሲ ብናይ እግዚኣብሔር ቃስ እስኺ ኣኽብርዮ፣ እስኻ ከዓ ከም ነብስኻ ኣፍቅራ እዩ ዝብል። ወላ ኣብ ኔቸር እንድሕር መፂና፣ ኣብ ተፈጥሮ ማለት እዩ፣ ሓይሊ ናይ ወዲ ተባዕታይ ኣብ ቅልፅሙ እዩ። ተፈጥሮ ኣብ ጭዋዳታቱ እዩ በቃ። እዚ ከዓኒ ሃንት ገይሩ ወይ ሃዲኑ ስድርኡ ንኸመሓድር፣ ስድርኡ በቃ እሱ ተኸላኻላይስ ንሱ እዩ። ተረዲኻኒ? ብተፈጥሮ ማለት እዩ። ጓል ኣንስተይቲ ከዓ ሓይሊ ኣብ ርእሳ ይሂብዋ። ንሳ ከዓ ናይ ገዛ ነገር ከዓ ተመሓድር፣ በቃ ስቴርሶ በላ ማለት እዩ። ሕጂ እቲ ናትና ካብ ተፈጥሮ ወፂና ኣለና። ንሕናስ ማዕረ ወዳት ክንከውን ንደሊ። ሕጂ እንታይ እዩ፣ ፅቡቅ እዩ። ከምዚ ናቱ ፅቡቅ ነገር ኣለዎ፣ ሕማቅ ነገር ግን ይበዝሕ ኣሎ። ደቂ ተባዕትዮና ክሓርቁ፣ ክስምዖም ገለገለ ግድን እዩ። ምክንያቱ ካብ ተፈጥሮኦም እዩ እዚ። ማለት ሲ፣ እስኻስ ኣብቲ ናቱ ተፈጥሮ እንድሕር ትካትዖ ኣለኻ፣ ዋይ እዚ ሓሮም ፈራ። ከምዚ እንታይ እዩ፣ ደሙ ውዑይ ገለ ምሽ ይበሃል ገለገለ። ብተፈጥሮ ወዲ ኢሞሽናል እዩ። በቃ ጓል ኣንስተይቲ ከዓኒ ሓይሊ ኣብ ርእሲ እዩ። ብኸመይ ደኣ ናብቲ ትደልዮ መንገዲ ብጥበብ ተምፅኦ እምበር ብሓይሊ ኣይኮነን ከተምፅኦ ክትፍትን ዘለዋ። ወይ ንዕኡ ክሳይ ጌራ ወፂዓ ገለ ኣይኮነን ክሳይ። ሕጂ ብፍላይ ኣብ ስደት እቲ ሕጊ እውን ንደቂ ኣንስትዮ ስለ ዝብል ማለት እዩ። ብጣዕሚ ይህሰዩ። ኣነ በዚ ኣጋጣሚ እዚ ኣይቅበሎን እየ ሓቂ ዘረባ። ብተፈጥሮ፣ ብናይ እግዚኣብሔር ቃል ብኩሉ ኢና ንፃብኦም ዘለና። ስለዚ እቲ ማዕርነት ዝበሃል ነገር ምሽ ከከም ተፈጥሮና እንተኸድና፣ እቲ ምትሕልላይ ከም ዘለዎ፣ ኣካሉ እየ፣ ኣካለይ እዩ፣ ክሕግዘኒ ኣለዎ። ኣነ ከዓ እቲ ዓቕመይ ዝኽእላ ከዓ ክሕግዞ ኣለኒ። እዚ ካሊእ እዩ። እንተ ኣብ ተፈጥሮ ኣቲኻ ክስታይ ምግባር ግን ኣነ ይቅበሎ፣ በዚ ናተይ ማለት እዩ። ሂለይ ትብሎ ተለካ ከዓ። ኣብኡ ኮላስ ሙና ፅቡቕ እንድያ ገሊፃቶ። እቲ ማዕርነት ዝበሎ ከምዚ በየነ ዝበሎ ስም ይቀይሩ ወይ ኣበሃህላ ኢና ንሕና ንቕይሮ ዘለና እምበር ንኻሊእ እዩ ዝውክል። ከምዚ ሕጂ ወዲ ተባዕታይ ጭዋድኡ ተሪር እዩ ዝበልክዮ፣ ማዕርነት ኢለን ኩለን ጅም ጀሚረን ኣለዋ። ትርእየን ኣለኺ? ኩለን ሓፂን ከልዕላ ጀሚረን ኣለዋ። ወይ ከዓ ኣልዒለን ኣየልዒለን ትርጉም የብሉ። ኣብ ሓይለን ኣብ ርእሰን እዩ። ኖ፣ ኖ፣ ስታይ ጅም ምስራሕ ፅቡቕ እዩ። ሕጂ እቲ ማዕርነት ሕጂ ባዮሎጂካሊ ንፈላለ ኢና ማለት ሲ፣ ከምዚ ክትብሎ ዝፀንሐት እሰን ፅቡቅ ገይረን ዝኽእልዎ ነገራት ኣሎ፣ ድመልክኦ ኣሎ። ንሕና ኸ ደቂ ተባዕትዮ ኸ ንመልኮ ነገራት ኣሎ። ሕጂ ብቲ ሓዳር ሼር ኢኻ ትገብር። ከምዚ ክትብሎ ዝፀንሐት፣ ንኣብነት ናይ ጓል ዝኾነ ነገር ሳ ኣሎ ስምዒታት ድመፃ ምሽ፣ ሽዑ ኣነ ክርዳእ ኣለኒ። ሳ ፀርፀር ክትብል ከላ ድዩ ወላ ገለ ገለ። ያ፣ ኣነ ከዓ ከም ሰብኣይ መጠን ኣብ ዝኾነ ነገር ክልዕል ከለኹ ንስኻ ከም ሰበይቲ መጠን ተዝሕለኒ እያ ደላ። ዲያን ከምዚ ምፅቃጥ ወይ ትሕትና ምትሓት ገለገለ ኣይኮነን። ማዕረ ኣይኮናን ገለ። ወዲ ካልእ ናቱ ካልእ ስትራክቸር ኣለዎ፣ ጓል ከዓ ብኸምኡ እያ ማለት እዩ። ሕጂ ብፍላይ ምስዚ ናይ መፅሓፍ ቅዱስ ደምፃቶ ሙነይ ከዓ ሰብኣይ ሲ ርእሲ ሰበይቲ እዩ። ሕጂ ሰብኣይ ይጨኩና ገለ ኣይኮነን፣ ልክዕ ከም ነብሱ የፍቅራ ኢሉ የፍቅራ ኢልዎ እዩ። ተረዲኻ ኣለኻ? ሕጂ ከም ነብስኻ እንተ ተፍቅራ ኣለኻ ከዓ ኦልሬዲ ማዕረ ጌርካያ ኣለኻ ኣብቲ ናይ ፍቕሪ ገለ። ሕጂ ኣበይ ማዕረ ትኸውን ኣበይ ከዓ ኣይኮንካን ንፈላለ ኢና። ሕጂ እቲ ምትሕግጋዝ እቲ ክሽነ ምእታው ገለገለ ኣይኮነን ዝፅላእ ዘሎ። ሽግር ድበሃል የብሉን። ብሓንሳብ እንተ ደኣ ስራሕ ውዒልና ኣነ ደሓን እንተለ ኖ በቃ ኣነ ኣይደኸምኩን ኣለኹ፣ ንስኺ ኣዕርፊ፣ ኣነ ምሳኺ ክገብር እየ፣ ከምዚ ሼር ክትገብር ትኽእል ኢኻ። ከምዚ ናይ ቀደም ምስ ኣነ ሰብኣይ እኒአ ኢልካስ ብሓንሳብ ኣብ ሓደ ስራሕ ውዒልካስ መፂኻስ ብሳሓ እስከ ገለ ትብለሉ ግዜ ገለ ኣይኮነን። ኣብዚኣ ከለኹ ክውስኸላ ጣዕሚ ሓወይ እንታይ እስከ፣ እቲ ኣመና ፌሚኒዝም ዝበሃል ነገር ይስዕር ኣሎ እሞኒ፣ ናብ ውሉድና ከዓ ይቕፅል ኣሎ። ብፍላይ ኣብ መብዛሕትና ከዓ ኣብ ደገ ስለ ዘለና ማለት እዩ። ሕጂ እንታይ እስከ እቲ ናብ ምንታይ ገፁ ይኸይድ ኣሎ? ሕጂ ኣይርድኣናን ኣሎ። ዳሕራይ ግን እንታይ እስከ ጓል ከም ወዲ ክትሓስብ ተጀሚራ፣ በቃ ወዲ እየ ክትብል ክትጅምር እያ ወይ ዝኾነ ነገር ምሽ ኣሎ፣ ናብቲ እንታይ እዩ ዝበሃል ናብ ግብረ ሰዶማዊ ዓይነት ክኸይድ እውን ይኽእል እዩ። ከምዚታት ፅልዋታት ከምፅእ ስለ ዝኽእል፣ ባህልና ነዚታት ይሕዝ እዩ። ስለዚ ባህልና እንተኽበርና በሃሊት እያ ኣነ። ብርግፅ። ፅቡቅ፣ ፅቡቅ፣ ፅቡቅ ኣገላልፃ እዩ። እዋ፣ ዋላ ፊላ ሓወይ ፅቡቅ እንዲኻ ገሊፅካዮ። ማለት ሲ፣ ማዕርነት ዘይኮነስ ብሓፈሻስ ምክብባር እዩ። ምክብባር እያ። ኣብ መንጎ ክልተ ሰብ ሓዳር ምክብባር ተሎስ በቃ ለውጢ የለን። ምምልላእ። ንስኻ ክትነድድ ከለኻ እሳ ዝሕል ተኢላ፣ እሳ ክትነድድ ከላ ንስኻ ዝሕል ተኢልካ። ካብኡ ዝዓቢ ማዕርነት የለን። በቃ፣ ያ፣ እሱ እዩ። እስከ ሄልዲ፣ እንታይ ሓሳብ ኣለኩም? ሓሳብ የብለይን፣ ወዲኦም እዮም። ምስታ ናይ በየነ እየ ዝሰማማዕ። ኦኬ። ማለት እታ ማዕርነት ሽም እያ ቀይራ እምበር፣ ምትሕግጋዝ ሽግር የብሉን። ወዲ ምሳኻ ኣሎ ሲ፣ ሓልዮት ወላ ኣብ ክሽነ ተኣተወስ እንዶ ሽግር የብሉን እዩ፣ ብፍቕሪ ማለት እዩ፣ ብትሕትና ብስራሕ። ጀስት እታ ማዕርነት እታ ሽም እያ ቀይራ እምበር፣ እቲ ሓልዮት እያ ንዓይ ትርደአኒ ማለት እዩ። ሳይሞነይ ከ? ኣነ ዝብሎ እኮ እዚ ማዕርነት ሲ ማዕረ ምዃን እዩ። ሕጂ ማዕረ ክኸውን ከዓ ኣይክእልን እዩ። ምኽንያቱ ሕጂ እዚ ሰበይቲ ሲ ኩሉ ግዜ ትሕት ዝበለት እያ። ዋላ ካብ ዘፍጥረት ክትፍጠር ከላ ሲ ካብ መሰናግል ኣዳም ምስ ደወተ ካብ ርእሲ ይኮነ ትወፀ፣ ካብ መሰናግሉ እያ ወፀ፣ ወይ ከዓ ካብ እግሩ ከዓ ይወፀ። ሕጂ ተረዲኻኒ? ሰበይቲ ትሕቲ ሰብኣይ ልዕሊ ከዓ ደቃ። ሕጂ ሰበይቲ ብደቃ እያ ትኸብር ኩሉ ግዜ ማለት እዩ። ወላ ኣብ ዕለታዊ ህይወት ምስ ዘለካ ኣደ ኢና ንብል፣ ወላ ንነብሲ ወከፍ ተፈጥሮ ማለት እዩ። ሕጂ ኣደ ብደቃ ትኸብር ካብ ኮነት ሰብኣይ ከዓ ይሕስራ ማለት ኣይኮነን። ንኣብነት ሕጂ እንታይ እሞ ወላ ናይ ቀደም እንድሕር ርኢኻ ሲ እንታይ እሞ እቲ ክገብርዎ ዝግብኦም ሲ ይገብሩ ነይሮም። ሕጂ ምናልባት ተረዲኻኒ እዚ ቆልዓ ምሕዛል ድዩ፣ ቆልዓ ሓዚልካ ናብ ስራሕ ምኻድ ድዩ ወይ ገለፀ ከምዚ መጎጎ ምእጓድ ድዩ ገለ። ሕጂ እዚ ኣነ ምሽ ዘለካ ኣይቅበሎ። ክሳብ ምሽ ዘለካ ክሳብ ዘይተፀገመት ወይ ከዓ ዝኾነ ነገር ክሳብ ዘየጓነፈ እቲ ክትሰርሖ ዝግባእስ ክትሰርሖ ኣለዎ። ንኣብነት ሕጂ ኣነ ሰበይተይ ምሽ ዘለካ ብሓንሳብ ኮፍ ኢልና ከለና ማይ ካብ ክስታይ ከተምፅእ ኣይትኽእልን። ሕጂ ንኣብነት ወላ ኣብዛ ዘለና እዚ ማይ ካብቲ እንዳ ድኳን ከይዳስ ከተምፅእ ኣይትኽእልን። እሳ እንዳሃለወት ከዓ ኣነ ፀብሒ ክሰርሕ ኣይክእልን። ስለዚ ማዕረ ክንከውን ኣይንኽእልን ኢና ምሽ ዘለካ። ነናትና ኣብ በቦታና ደኣ ክንሰርሕ ኣለና እምበር ማዕረ ኣብሊፀስ በቃ ምሽ ዘለካ እዚ ማዕረይስ ክትኮን ኣይትኽእልን። ምኽንያቱ ማዕረይ ኮይና ተፈጥረት፣ ትሕተይ ኮይና ተፈጢራ። ካብ መሰናግለይ ክሳብ ዝተፈጥረ በቃ ትሕተይ እያ ዘላ። እዋ፣ ፅቡቅ ኣገላልፃ እዩ ሳይሞን ሓወይ። እዋ፣ ክሳይ ሓዝካ ብጣዕሚ ከምዚ ምሻሎ ብዕራይ ናብ መልሲ ሰበይቲ ብሳልስቲ ገለ። እዋ፣ እዋ። እዋ። ደቂ ኣንስትዮ ንሕና ቀዳሞት ማለት እዩ። ኣብ ህይወተን ብዙሕ ንዓና ዝሓለፍናዮስ ብዙሕ ኣሎ ዝተሃሰዮ ማለት እዩ። ስጋብታ ቀላል እተን ስምዒተን ከማንሲ ክገልፃ ይክእላ። ወዲ ተባዕታይ ኣብ ደስ ዝበሎ መፂኡ እንድሕር ክሳይ ዝገብራ ኮይኑ እንታይ እዚ ክስታይ ኣለዎ ድዩ? እዚ ማዕርነት ዝበሃል ግን ኦፕን ኮንካ ምዝራብ እንዲ ኣነ ሸር ምግባር እየ ብሎ ማለት እዩ። በታ ዝሓመቐት ከማን ናብቲ ድሌታት ኣመፂኻ ማለት እዩ። ብዙሕ ዕንወታት እምበር ኣለና። ንሕና ግን ሓደ ባህልና ፅቡቅ እኳ ተኾነ ልክዕ ከምዚ ናይ ኣቦታትና ኣሎ ምሳና ዝዓበየ መን ኣዲኣ ኮይና እዚኣ መን ኮይኑ እዩ ሰንካ ልክዕ ከምኡ ይብላና ኣሎ። ስለዚ እታ ማዕርነት ሲ ሓልዮት ሽም እያ ቀይራ እምበር። ሽም እያ ቀይራ እምበር ምትሕልላይ በቃ። ሓላሊኻስ ማዕረ ትኸውን ከምቲ ዓንተይ ፍልልይ ኣለና እንዲ። ፍልልይ ናይ ግድን ኣለና። ኩላና እኮ ቆራዕራዕ ክንሸይን ንኽእል ኢና። ወዲ ቆራራዕ ትሸይን እምበር ጓል ቆራራዕ ትሸይን ትኽእል። እዚ ከማን ሓደ እቲ ባዮሎጂ ፍልልይ ዘለዎ ማለት እዩ። ብሓፈሻ ግን ኣነ እንታይ ድብል ስታይ ኣለኒ መሲልካ? ኣብ ሓዳር እንተ ደኣ በጺሕካ ወይ ኣብ ዝምድና እንተ ደኣ ኣለኻ ኮንካ፣ ቀዳማይ ፍቕሪ እዩ ክዓቢ ዘለዎ። ቀዳማይ በቃ ንሓዳር ወይ ስታይ እንተኾይኑ ፍቕሪ ክህሉ ኣለዎ። ፍቕሪ እንተልዩ ከምዚ ኣነ ንስኻ ኣይትበሃል ዲኻ? እምበሺሲ ኣነ ክሓልፎ እየ ኢኻ ከማን ትብል። ኖ፣ ኖ፣ ዕረፊ ገለ እዩ ዝመጽእ። እንተ ደኣ ንሓዳር እንዳኣተኻ ከለኻስ፣ ኣነ እባ፣ ኣነስ እንታይ ይጎድለኒ? ኣነ እምበር ሰብኣይ እንድየ ላዕሊ ገለ እንተ ደኣ ኮይኑ ግን እቲ ሓዳር እውን ይትረፈካ። ወሞሳይና ከም ዘለና ፊሊ፣ እታ ማዕርነትሲ ብሓልዮት ብፍቕሪ ተኾይና ጽቡቕ እያ። እዋ፣ ከምኡ ተኾይኑ ጽቡቕ። ተኾይኑ እዋ። ፌሚኒዝም እንድሕር ሓሲብካዮ ብፍቕሪ ተኾይኑ ጽቡቕ እንድዩ። ናይ ሎሚ ግን ዋላ ተፋቒርካ እንታይ ድዩ? ግድን ገዛ ኮፍ ኢልካ ክሽነ ክትኣትዋ ኣለካ እንድየን ዝብላኻ። ጽፍረይ ተሰሪሐ ክትሕዘኒ ይክእል። እዚ እቲ እታ ማዕርነት ኣብዚኣ እያ ቁሩብ። እታ ማዕርነት ደብላኣ ዘለዋ ራእየን። እዚኣ እያ። እ? እዚኣ ከባድ እያ። በዚኣ እየን እሞ። ሕጂ ዒራት መሳርሒ ቀሊልለን፣ ጽፍሪ ተሰሪሐ ትሕዘኒ ኒኡቶ እየን ዝብልኦ። እወ፣ እዚኣ ጌጋ እያ። ሳላ ስደት እኮ እንታይ ድዩ ክኢልናያ እንዲና ዋላ እቲ መግቢ ገለ መለ ክሽነ ትኣቱ ኢኻ ከይፈተኻ ተረዲእካ ኣለኻ። ሕጂ ክሽነ ምእታው ማለት ክስታይ ማለት ኣይኮነን። ማለት ሲ ነውሪ ንዓይ ነገር መን ደኣ እሞ ኣይኮነን። ክሰርሓለይ ኣብ ገዛ? ነውሪ ነገር ኣይኮነን። ያ። ነውሪ ነገር ኣይኮነን። ክኸውን ከለዎ ድዩ ንምባል እዩ። ሕጂ ሓዳር ጌርካ ሰበይትኻ ጽፍረይ ገለ ገለ እስኻ እሱ ከቢድ እዩ። ትብለካ ግን ዳዕዋ ከባድ እያ እዚኣ። እዚኣ እያ ከባድ። እዚኣ እያ ተጽልአና ዘላ እምበር ተተኸባቢርካ። ሰበይተይ ጽቡቕ ጽፍሪ ሒዛ ኣቦነ ተራእያትለይ ሰይቲ በየና ከምዚ ኮይና ኣነ ይኮርዖ። ሰይቲ መን እምበር ጓል መን ኣይኮነን። ዋናው ጽቡቕ ምክብባር እዩ። ኣብ ሓዳር ምክብባር ተሎ ኩሉ ነገር ኣሎ። ዝኸበርኩም ተኸታተልቲ መደብና፣ እስኹም እውን እዚ ኢሂን ምሂን ንበሃለሉ ዘለና፣ ኖ ከምዚ እባ ክኸውን ኣሎ፣ ኖ ከምዚ እባ ክኸውን ኣሎ ዳበልኩም፣ ርእይቶኹም ኣብ ኮመንት ጸሓፉልና። ኣንታ እዚ ሜስ ኣይመጽእን ድዩ? ጽናሕ ዶ ኣነ ዶ ቅበሎ ሞ ዋላ? ንዕስኩሙና፣ ንዕሙና፣ ባዕልኺ ስለጢ። በስመ ኣብ እየ። ጽምኢ ዶ ሞይትኩም? እ? ከመይ ዝኣመሰለ ሜስ ብርዚ ኣቐሪባ ዘላ? እ? እወ፣ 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 እወ። ይምጻእ እሞ እቲ ሽሻ፣ ይምጻእ፣ ይምጻእ። ኣብዚኣ ኣላ ሓንቲ ኸኣ እንታይ እሞ ከይትኸስሩ። ሰኣን ሙና ምትሳእ ኢና ብጽምኢ ሞይትና ጸኒሕና። እ? ጥዑም፣ ጥዑም። ዝሕል መዓት እንድያ እዛ ውሻጠ ደላ ሰበይተይ። ዝሕል መዓት እያ። ኣይትሓዙላ ኢኹም። ኣይትሓዙላ። ዓይንኻ ኣይትኽእልን እያ። ዓይና ሓፋር ኣይትኽእልን እያ። እ? ሰኣን ሙና መልኣኽ እዩ። በሉ እስከ ስተዩ፣ ስተዩ፣ ስተዩ። ንጥዕና በሎ፣ ንጥዕና በሎ። ኣይፈላልየና፣ እ? ኣይፈላልየና። ከምዚኣ ጌርና ይኣኻኽበና ኣምላኽ። ኣይፈላልየና። ሰይ፣ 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 ሰይ። ጥዑም፣ ጥዑም ኢሎም ኣለዉ። እምበር በታ ግዜ እኳ ተቐይሞም ልክ እንድዮም። ጥዑም ኢሎም ልክ ግን ኣለዉ። በሉ እስከ ካብዚ ሽሻይ ከኣ እስከ ተኻፈሉ። እ? ተኻፈሉ። ቡይነ፣ እዚኣ ዶ ቁርስ ተብለልና? እ? እዋ፣ ብዕድመ እኳ ንእሽተይ ጻዕ ኣብለልካ እንደ ነይረ ግን ዳሕ። እ? ጋሻ ክቡር። በስመ ኣብ ወወልድ ወመንፈስ ቅዱስ። ዝተባረኸን ዝተቐደሰን ኣበና ስላሴ፣ ስደትና ሓጽረልና፣ ዝተኣስረ ፍትሓልና፣ ብገሸ ደሓን ምለሰልና። ኣሜን። ብሰላም ኣፊርካ ብሰላም እትወና። ሓዙ እስኪ። ሓዙ፣ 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 ሓዙ። ንስኻ ደኣ ንሩባ ምሁራትካ እንዲ ሓዛ። ሓዛ። ምርፋትካ እንዲ። እ? ነተን ኣጣል ከኣ ከይትህድመልና ኣብኡ ጌርካ። ኣደዳ ወኻርያ ከይትገብረ። ዋ፣ ዕምበባ ዶ በቃ በሃል እዩ። እ? ዕምበባ ዶ በቃ በሃል እዩ። ዋይ፣ ብቕድሚኦም ጋባ ነይሩኩም። ደሓን፣ ሕጂ ተባሪኺ ከከም ድሌትኩም ሓዝዋ፣ እሺ? ዝኸበርኩም ተኸታተልቲ መደብና፣ መደብና ቀጻሊ እዩ ዘሎ። ናብ መደብና ከብል። ሕራይ። ሕጂ እውን ዳርጋ ከምኡ ዓይነት እያ ደላትና። ኢሂን ምሂን ተበሃህለና። እዚኣ እኳ ከበድ ኢለ እያ። ብዙሕ፣ ማለትሲ ንእሽተይ መግለጺ ጽቡቕ ደልያ ኮይኑ ይስምዐኒ። ዳርጋ መብዛሕትኡ ሰብ የልዕላ እንድዩ። ግን እስከ ሕራይ ኣብዚ ኸ እስከ ደይነልዕላ ኢልና ኢና ከም ሓሳብ ኣምጺና ልዒልናያ እሞ ኢሂን ምሂን ንበሃለላ። ድልዋት እንዲዮም? ጽቡቕ፣ ድልዋት። ጽቡቕ። ስምዑ በሉ። ኣብ መብዛሕትኡ ሰባት ማለት ናትና ሕብረተሰብሲ፣ ኣደያ ቀዳመይቲ፣ ኣደያ ብርሃን ገዛ፣ በቃ ኣደያ ናይ ኩሉ ገዛ እዮም ዝብሉ። ኣቦኸ ካብኣ እንታይ ዘንእስ ኣለዎ እዩ? ማለትሲ ካብ ኣደ ዘይንእሱ ኣቦታት እውን ኣለዉ እዮም። ብዛዕባ እዚ እንታይ ትብሉ? እስከ ብሳይሞን ክጅምር ሕጂ። Orion TV.